ደጋጊምኪ ድመቒ ከም ሓቂ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ኸኣ መቐጸልታ ናይ ዝሓለፈ ክፋል ህይወት ዝፈተኖ ፍቕሪ ትብል ዛንታ ሒዝናልኩም መጺና ኣለና። ከምቲ ኩሉ ግዜ ንብለኩም ኣብዚ ቻነል ፕሊስ ሓደሽቲ ተኾንኩም ሳብስክራይብ፣ ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ክትገብሩ፣ ናብ ኣዕሩኽትኩም ከኣ ክትሰድዎ ብልቢ እናተማሕጸና ናብቲ ዝስዕብ መደብ ክነብለኩም። ህይወት ዝፈተኖ ፍቕሪ ራብዓይ ክፋል። ሓንከስ እናበለ ኣውጺኦም ናብቲ መርማሪ ጸቢብ ዝኾነ ገዛ የእተውዎ እሞ፣ እቲ መርማሪ ድማ፣ "ኮፍ በል" ኢሉ ኮፍ ንኽብል ተዛረቦ። ዓንዶም እንታይ እዮም ክብሉኒ ደልዮም ኢሉ ከቢድ ፍርሕን ራዕድን እናተሰምዖ፣ የዒንቱ ናብ ኩሉ መኣዝን ቀባሕባሕ እናበለ ኣብ ፊት እቲ መርማሪ ዝተዳለወሉ ኩርሲ ኮፍ በለ። እቲ መርማሪ መጀመርታ ንዓንዶም ሽሙን ሽም ኣቦኡን ሽም ኣባሓጎኡን ሓተቶ። ዓንዶም ሽም ኣቦኡ ኣይኮነን ብልሳኑ ክጽውዖ ኣብ ርእሱ ከንገለ ክብል ትዝ ኢልዎ እንድሕር ዘኪርዎ ዝስምዖ ቃንዛን ተዘክሮን ፍሉይ እዩ ነይሩ። ኩሉ እቲ ኣተዓባቢኡ ኣማውታ ኣቦኡ ተስፋንኪኤል ጽቡቕ ገይሩ ስለ ዝዝክሮ ዝፈልጦ ኣብ ቅድሚ እቲ መርማሪ ብየዒንቱ ንብዓት ኮረር ኮረር ከብል ጀመረ። እቲ መርማሪ ግን ኣብ ልዕሊ ዓንዶም ዝኾነ ቅንጣብ ድንጋጸ ይኹን ካልእ ኣይነበሮን። ከምዚ ከምስል ዝነብዕ ዘሎ ኮይኑ እዩ ተሰሚዕዎ። ብዓውታ ድማ፣ "ኣታ ሰብ፣ እዚ ቦታ ስራሕ እምበር እንዳ መልቀስ ኣይኮነን። ንብዓትካ ድረዞ" በሎ። ዓንዶም ፈሪሑ፣ "ሕራይ" ኢሉ ሕንስስ ሕንስስ ምስ ኣበሎ፣ እቲ መርማሪ ሃንደበት፣ "ክንደይ ግዜ ስኪርካ?" ኢሉ ሓተቶ። ዓንዶም በቲ ሕቶ ናይቲ መርማሪ ሰንቢዱ፣ "ናይ ምንታይ ምስካር?" ኢሉ ንሕቶ ብሕቶ መለሰሉ። እቲ ሕቶ ብዛዕባ ምንታይ ምዃኑ ቀጥታ ምስ ተረድኦ ግን፣ "ክቡር መርማሪ፣ እዚ ትሓቶ ዘለኻ ሕቶ ንዓይ ኣይምልከተንን እዩ። ኣነ ኣይኮነን ሰብ ከስግር ንስግረ ዶብ ክወጽእ እየ ኢለ ሓሲበዮ ከማን ኣይፈልጥን" በሎ። እቲ መርማሪ ግን ዘረባ ዓንዶም ዝእመን ኮይኑ ኣይተራእዮን። "እዚ ፋይልካ ግን ሰብ ከተስግር ደሊኻ መሬት ሰለላን ኮለላን እንዳገበርካ ከለኻ ተኹሲ ከም ዝተተኮሰካ፣ ከም ዝሃደምካ፣ እግርኻ ተሃሪምካ ከም ዝተተሓዝካን እዩ ዝሕብር ዘሎ። ነዚ ትኽሕዶ ኣለኻ ማለት ድዩ?" ኢሉ የዒንቱ እንዳፋጠጠ ሓተቶ። ዓንዶም ብዘረብኡ ኣይተዳህለን። እቲ ዘጋጠሞ ክነግሮ ኢሉ፣ "እወ፣ ልክዕ ክሰግር ሓሲበ እየ። እቲ ድፋዕ ከመይ ምዃኑ ስለ ዘይፈልጦ ትኽ ኢለ ናብቲ ድፋዕ እየ ኣትየ። ደው በል ኢሎምኒ ክሃድም ክብል ተኩሶም ምስ ተኮሱለይ ድማ ብፍርሕን ስንባደን ናበይ ከም ዝሃድም ዘለኹ ከይተፈለጥኩ ሃዲመ። ደድሕረይ እናተኮሱ መጺኦም ድማ ኣብ እግረይ ሃሪሞምኒ። ናብ መሬት ድማ ወደቕኩ" በሎ። ብድሕሪኡ ናብቲ ድፋዕ ወሲዶም ሓንቲ ለይቲ ኣሕዲሮም ናብዚ ሰዲዶምኒ። ክቡር መርማሪ፣ እዚ ኣስጋሪ ገለ ትብሎ ዘለኻ ፋይል ግን ኣነ ኣይፈልጦን እየ በሎ። እቲ መርማሪ ሕጂ እውን ዘረባ ዓንዶም ክኣምኖ ኣይከኣለን። ናብቶም ዘምጽሉ ጨንፈር ሰራዊት እንዳ 13 ደዊሉ ኩሉ እቲ ጉዳይ ንኸጻሪ ነቲ ሓላፊ ደወለሉ። ንዓንዶም ድማ ኪድ ኢሉ ናብቲ መኽዘን ሓንከስ እናበለ ሰጎጎ። ራሄል ጓል ኣቶ ግርማይ ዓንዶም ካብ ስርሖም ካብ ዝወጽእ ወላ ሓንቲ ኣይጠዓማን። ለይትን መዓልትን ኣብ ዓራት ተደኒሳ ብናፍቖት ዓንዶም ሕምስምስ ኢላ። እቲ ምስጢር ኣብ በይና ዓቑራቶ ዘላ ናይ ዓንዶም ጥንሲ ድማ ባዕሉ ክዛረብ ጀመረ። ነቦኣን ነዲኣን እንታይ እናበለት ከም ትነግሮም ጭንቕ ኢልዋ። ምስ ስእሊ ናይ ዓንዶም ከምዚ እናበለት ክትዛረብ ጀመረት። "ኣታ ዓንዶመይ፣ እንታይ ኢኻ ኮንካ ደንጒኻኒ? ኣነ እኮ ንግሆን ምሸትን ሃንቀው እንዳበልኩ እየ ዝጽበየካ ዘለኹ። ዓንዶመይ፣ በጃኻ፣ ኣነ ካብ ልበይ እየ ዘፍቅረካ። እታ ናይ ሓንቲ መዓልቲ ብዘይ ድልየትካ ደፋፊኤ ነብሰይ ዘረከብኩኻ ፍረ ብርክኻ ኣብ ማህጸን ዓኺኹ፣ ንስኻ ክሳብ ትመጽእ ኢለ እየ ካብ ስድራይ ተኸዊለ ከም ምስጢር ዓቒበዮ ጸኒሐ። ሕጂ ግን ከብደይ ባዕሉ ክዛረብ ጀሚሩ ኣሎ። ዓንዶመይ፣ በጃኻ ካብዚ ዘለኽዎ ጭንቀት ኣገላግለኒ፣ በጃኻ ምጽኣኒ" ኢላ ምስ ስእሉ እናተዛረበት ከላ ኣዲኣ ድምጺ ሰሚዓ፣ "እዛ ቆልዓ ደኣ ደሓን ድያ በይና ትዛረብ?" እንዳበለት ናብቲ መደቀሲ ክፍሊ እንዳኸደት ከላ ኣቶ ግርማይ ኣብ ሳሎን ኮፍ ኢሎም፣ "ኣቲ ንዕንዶ ምሳሕና ሃብና" ምስ በላ፣ ካብ መንገዲ ምልስ ኢላ ምሳሕ እናቐረበት ከላ፣ ራሄል ድማ ዓቕሊ ስበት ስድራይ ከይሰምዑኒ ከይበለት ነቲ ስእሊ ዓንዶም ብዓውታ፣ "ዓንዶመይ መልሰለይ እባ" ምስ በለቶ፣ ሰብኣይን ሰበይትን ሰንቢዶም ብጉያ ናብቲ መደቀሲኣ ከይዶም ነቲ ማዕጾ ኳሕኳሕ ኣበልዎ። ራሄል ድማ ሰንቢዳ ነቲ ስእሊ ናይ ዓንዶም ክትሓብኦ ሸበድበድ እናበለት ብትሕቲ መተርኣስ ኣቐሚጣቶ ነቲ ማዕጾ ክፍት ኣበለቶ እሞ፣ ኣዲኣን ኣቦኣን ኣቶ ግርማይን ክፍት ምስ ኣበለቶም፣ ብናህሪ ንውሽጢ መደቀሲኣ ኣቶም፣ "እንታይ ረኺብኪ?" ንኸረጋግጹ ሰብኣይን ሰበይትን ነቲ ገዛ ብዓይኖም እናኾለሉ ከለዉ፣ ናይ ዓንዶም ስእሊ ፍርቃ ብምትርኣስ ተጸቒጣ፣ ፍርቃ ድማ ንደገ ተቐልቂላ፣ ንቓልዕ ተቐሊዓ ኣቶ ግርማይ ረኣያ። ራሄል ንየዒንቲ ኣቦኣ እንዳረኣየት ብፍርሒ ጻብዕታ ቆራዕራዕ ኣበለቶ። ወይዘሮ ረዛን ድማ፣ "እንታይ ኢኺ ኮንኪ? ምስ መን ኢኺ ኸ ዓውዓው ክትብሊ ጸኒሕኪ?" ኢላ ነዚ ሕቶታት ብሓንሳብ ደራሪባ ሓተተታ። ራሄል ግን ንሕቶ ናይ ኣዲኣ ምምላስ ኣይነበረትን። ዓይኒ ዓይኒ ኣቶ ግርማይ ኣቦኣ እያ ትሕሉ ነይራ። ግርማይ ልክዕ ነታ ስእሊ ናይ ዓንዶም ካብ ትሕቲ መተርኣስ ኢዱ ሰዲዱ መሰስ ኣቢሉ እንተውጽኣ፣ ኣብ ዝተወሰነ ቦታ ናይቲ ስእሊ ንብዓት ጥብጥብ ኢሉ ረኣየ። ገጹ ናብ ራሄል ምልስ ኣቢሉ ንገጽ ራሄል እንተረኣየ ድማ፣ ራሄል ንዒንታ ብንብዓት በርበረ መሲሉ፣ ምስኡ ድማ ሕበጥ ተወሲኾ ምስ ተዓዘበ፣ ኣቶ ግርማይ ኣዝዩ ንቑሕን መስተውዓልን ወዲ ከተማን ብምዃኑ፣ ራሄል ጓሉ ምስ ዓንዶም ገለ ዘራኽብ ነገር ከም ዘለዋ ክርድኦ እዩ ዝኸኣለ። ንሰብኣይን ሰበይትን ዝተኸወሎም ምስጢር ከም ዘሎ እውን ክስሕቶ ኣይከኣለን። ቅድሚ ራሄል ጓሉ ምሕታቱን ኣብ ዝኾነ ህውተታ ምእታውን፣ ዓንዶም ብኸመይ ብምጥፍኡ ብኸምዚ ክጥርጥሮ ጀመረ። ኣደን ጓልን ብዘይሰምዖ ድምጺ ብውሽጢ ልቡ፣ "እዚ ደኣ ዝገበረ ገይሩ እዩ ጠፊኡ ዘሎ። ነዛ ጓለይ ገለ ስምብራት ገዲፍላ እዩ ተሰዊሩ ዘሎ። ስለዚ እቲ ሓቂ ክፈልጦ ኣለኒ" ኢሉ ንራሄል ኩሉ እቲ ኣብ ውሽጣ ሓቢኣቶ ዘላ ምስጢር ከይሓብአት ክትነግሮም ብትሕትና ንቕድም ክሓታ ኢሉ፣ "ራሄል ጓለይ፣ እንታይ ኢኺ ኮንኪ? ዓንዶምከ እንታይ ገይርኪ? ስእሉ እናረኣኺ ክትነብዒ ጸኒሕኪ?" ኢሉ ምስ ሓተታ፣ ራሄል ፈሊጥኒ ኢላ ትዛረቦ ጠፊእዋ ወልደፍደፍ እናበለት፣ "እወ፣ ወላ ሓንቲ ኣይገበረንን" ኢላ መለሰትሉ። ግርማይ ግን ኩሉ ኩነታት ተዓዚብዎ እዩ። ቀስ ገይሩ ከላፋልፋ ኣለኒ ኢሉ፣ "ራሄል ጓለይ፣ ካብ ኣቦኻን ኣደኻን ዝቐርብ ሰብ ኣለኪ ድዩ? ንምንታይ ኢኺ ጸገምኪ ዘይትነግርና? መቸም ብዘይ ወላ ሓደ ምኽንያት የዕንትኺ ከምዚ ኢሉ ሽጉርቲ ክመስል ኣይክእልን እዩ። ራሄል ጓለይ፣ ካባና ዝቐርብን ዝርድኣክን ሰብ የለን። ስለዚ ጸገምኪ ዓቢ ይኹን ንእሽተይ ኣብ ልብኺ ሱር ከይሰደደ ብኣግኡ ክንፈትሖ ከይሓባእኺ ንገርና" ምስ በላ፣ ኣዲኣ ረዛን ድማ ምስኣ ድርብ ኣቢላ፣ "ሓቂ እዩ ራሄል ጓለይ፣ ካባና ዝቐርብን ዝርዳእን ሰብ የብልክን" በለታ። ራሄል ክትነግሮም ኢላ ተደፋፈአት። ግን ከኣ ትብዓት ስኢና፣ ኢላ ትም በለት እሞ፣ እቲ ናይ ኣቦኣን ኣዲኣን ዝተዛረብዎ ሓንቲ ዓይነት ቃል፣ "ራሄል ጓለይ፣ ካባና ዝቐርብን ዝርድኣክን ሰብ የለን" ዝበልዋ ኣብ ርእሳ እናኳሕኮሐ፣ "ንገርዮም ራሄል፣ ሕማም እንተኾነ ልዕሊ ስድራኺ ዝሓመልኪ የለን፣ ሓጎስ እንተኾይኑ ድማ ብናትኪ ጽቡቕ ልዕሊ ስድራኺ ዝሕጎስ የለን" ኢሉ እቲ መሬት ዘይወድቕ ቃላት ስድራኣ ኣብ ርእሳ ኮፍ ኢሉ ምስ ኣናወጻ፣ ክትነግሮም እናደለየት ብፍርሒ ዝኣክል ቃላታ ምስራዕ ስኢናቶም ደኒና ጠጠው በለት። እቲ መርማሪ ንዓንዶም ዝምርምር መርሚሩ ናብቲ ዕጹውን ረሳሕን ዝኾነ እስር ቤት ምስ ኣእተዎ፣ ዓንዶም ምስ ሃብቶም ብሓደ ጸግዒ ተጸጊዑ ርእሱ ንመሬት ኣድኒኑ፣ በቲ ሰምሳሪ ኢሉ ዝሓለፎ ፋይል ብብዝሒ ሓሳብ እናተጨነቐ ከስተማስልን ከማርርን ጀመረ። ሃብቶም ሰንቢዱ፣ "ዓንዶም፣ እንታይ ድዮም ኢሎምኻ?" ኢሉ ሓተቶ። ሕቶ ወርዊሩ የዒንቱ ልኢኹ ብትኹረት እናጠመተ መልሲ ዓንዶም ብህንጥይነት ተጸበየ። ዓንዶም ግን ብሕርቃን ክምልስ ወላ እንተኸኣለ ኣብ ምምራር እዩ ተሓጺሩ ነይሩ። እንድዒ እንታይ እሞ ክብለካ ኣታ ሃብቶም ሓወይ፣ ናተይ መከራስ ምውዳእ ኣብዩኒ። ብዘዝኸድክዎ ሽግር ጥራይ ይመጸኒ። ሕልመይ ተሰሪዩ፣ መጻኢየይ ጸልሚቱ። ዓኽ! እወይ ኣነ ዓንዶም፣ መዓስ ኮን እዩ ሽግራተይ ተወዲኡ ሕልመይ ዝሰምረለይ? ኣታ ኣምላኽ ኣቦይ፣ እንታይ ሓጢኣት ዶ ፈጺመ? እዚ ኩሉ ጸገምከ እንታይ እየ በዲለ? ኢሉ ኣብ ቅድሚ እቶም ካልኦት ናቶም ጸግዒ ሒዞም ዝነበሩ እሱራት ኣብ ቅድሚ ሃፍቶምን ውሽጡ ብቓንዛ እንዳተለለወ ዘውጽኦም ቃላት ንኹሎም የዒንቶም ንብዓት ከም ዝቋጽር ገይሩ ምስ ዕድሎም ከም ዘማርሩ ገበሮም። ሃብቶም፣ ኣታ ዓንዶም ሓወይ፣ ኣጆኻ ባ፣ ከምዚ ኢሉ ዝነብር ሰብ ስለ ዘየለ ኩሉ ክሓልፍ እዩ። በጃኻ ተስፋ ኣይትቑረጽ። ተስፋ ምቑራጽ እቲ ዝዓበየ ውድቀት እዩ። በጃኻ ኣይትንባዕ፣ ኣምላኽ ኣሎ ምሳና። ምስ በሎ ዓንዶም፣ እንድዒ ሃብቶም ሓወይ፣ ናተይስ ፍሉይ እዩ። መከራይ ዝውዳእ ኮይኑ ኣይስምዐንን እዩ ዘሎ። ሕሰቦ እሞ፣ ካብ እግሪ ተኽለይ እኳ እየ ምስ ጸገምን ዝኽትምናን ከም ኣሕዋት ኮይንና ዓቢና። ሕጂ ድማ እንሀልኩኻ ክሳብ ሕጂ ብዘይ ዕረፍቲ እቲ እንተወዳእኹ እቲ የርክበኒ፣ ንጸገመይ ጸገም ይድረበኒ። እዚኦም ከኣ ዝሰዱኒ ኮይኑ እንደይስምዓካ ሰምሳሪ ኢኻ ይብሉኒ ኣለዉ። ሰምሳሪ ኮይነ ዝተተሓዘ ከኣ ፍሉጥ እዩ። ሓሽፈራይ ወይ ዓላ እዮም ዝወስድዎ። ኣብኡ ከኣ መን እሞ ቆልሕ ክብለኒ? ኣነ ከምዛ ትርእየኒ ዘለካ ሓው የብለይ፣ ሓፍቲ የብለይ፣ ኣደ የብለይ፣ ኣቦ የብለይ። በቃ ንውልቀይ ብመከራን ሽግርን ብቁርን ኣስሓይታን ብጸገምን ከርተትን ነዛ ዓለም ክሳብ ሕጂ እንዳወደቕኩ እናተሳእኹ እየ ሰለይ እናበልኩ ክጓዓዝ ጸኒሐ። ሕጂ ግን ምንባረይ ዘብቅዓሉ ሕልመይ ጋህዲ ከይኮነ ሕልሚ ኮይኑ ዝተርፍ ግዜ ዝመጸ ኮይኑ ይስምዐኒ ዘሎ። ሃብቶም ሓወይ፣ ሕጂ ንዓኻ ንተዓሊም እዮም ክወስዱኻ። ተዓሊምካ እውን ክትወጽእ ኢኻ። ምስ ወጻእካ ግን ሓደራኻ፣ ሓደራኻ ሓው ኩነኒ፣ ሓደራኻ ከይትርስዓኒ ኢሉ ንኹሎም ነቶም እሱራት ንብዓቶም ምኽልካል ክሳብ ዝኣብዮም ገበሮም። ሃብቶም ንብዓት የዒንቱ እንዳሓንሰሰ፣ ኣጆኻ ዓንዶም ሓወይ፣ ኣነ ኣይርስዐካን እየ፣ ኩሉ ግዜ ኣብ ጎንኻ ኣለኹ ኢሉ ተስፋ እናስነቖ ከሎ፣ ካብቶም ናቶም ጸግዒ ሒዞም ዛንታ ዓንዶም ንብዓት ምክልካል ኣብይዎ ዝነበረ ሓደ ክፍሎም ዝበሃል ናብኡ ጽግዕ ኢሉ፣ ኣጆኻ ዝሓወይ፣ ተስፋ ኣይትቑረጽ። ሰብኣይን ክሻን ከኣ ተኣሲሮም እዮም ዝፍትሑ። ንስኻ ድማ እዚ ሎሚ ዘለኻዮ ጽባሕ ንግሆ ዛንታ ከም ዝኸውን ተኣማመን ኢልዎ ናብ ኮፍ መበሊኡ ተመልሰ። እቲ ንዓንዶም ዝመርመረ መርማሪ ቴሌፎን ኣውጺኡ ናብ ናይቶም ጨንፈር ሰራዊት ና 13 ኣብ ድፋዕ ዝነበሩ ሓላፊ ደዊሉ ብዛዕባ ዓንዶም ከመይ ከመይ እቲ ፋይል ናይ ሓንቲ ከይትረፈ ኩሉ በብሓደ ሓተቶ። ቀንዲ ጸቒጡ ዝሓተቶ ግን እቲ ሳምሳሪ ድዩ ኣይኮነን፣ ብኸመይ እዩ ሳምሳሪ ኢሎም የሕሊፎሞ እቲ ፋይል ብጥብቂ ሓተቶ። ሓላፊ ና 13 ድማ ቂር እናበለቶ ከላ እዩ ሳምሳሪ ኢሉ ኣሕሊፍዎ። እቲ ምኽንያት ድማ ሳምሳሪ ድዩ ኣይኮነን ካብ ኣፍ ዓንዶም ስለ ዘይረኸብዎ እዩ ስክፍ ትብሎ ነይራ። እቲ ሓቂ ክነግሮ ስለ ዝነበሮ ግን እቲ ሓቂ ነገሮ። እወ፣ ብልክዕ ሳምሳሪ ድዩ ኣይኮነን እኳ መርመራ ኣይገበርናሉን፣ ምኽንያቱ ማህረምቲ ስለ ዝነበሮ ብጣዕሚ ቃንዛ ነይርዎ። እቲ ኣጋውሉ ግን ሳምሳሪ እዩ ዘብል፣ ምኽንያቱ ኣብቲ ሰዓት እቲ ኣይኮነን ንበይንኻ ምስ ብጾትካ ክትዘዋወረሉ ዘይትኽእል ከውታ ለይቲ እዩ ክሰግር ተታሒዙ። ነዚ ቦታና እውን ጽቡቕ ገይሩ እዩ ዝፈልጦ ዝመስል። ብኸምዚ ምኽንያት ኢና ካብ ኣፉ መልሲ ከይተጸበና ሰምሳሪ ኢልና ኣሕሊፍናዮ ኢሉ ኩሉ ዝርዝር ኣቢሉ ምስ ነገሮ እቲ መርማሪ ናቲ ሓሳብ ክሓስብ ጀመረ። ራሄል ቃላታ ምስራዕ ስኢናቶም ትም ምስ በለት ኣዲኣ ከሰንብዳ እያ ከይበለት ኣብ መንጎ ኣትያ፣ እዋእ ራሄል፣ ንዛረበኪ ዶ ኣይኮናን ዘለና? ንምንታይ ስቕ ትብሊ ኣለኺ? ኢላ ትሪራ ምስ ሓተተታ፣ ኣቶ ግርማይ ድማ ትቕብል ኣቢሉ ብርጉእ መንፈስ፣ ኣጆኺ ራሄል ጓለይ፣ ዝኾነ ይኹን ንገርና። ጸገም ከኣ ኢሂም ሚሂም ተተባሂልካ ተረዳዲእኻን እዩ ዝፍታሕ። ሕጂ እንታይ እዩ እቲ ጸገም? ግልጽ ኮይንኪ ንገርና። ሕራይ ዶ እዛ ጓለይ? ኢሉ ነቲ ውሽጣ ንኽተውጽኦ ደፋፍኣ። ራሄል ንሳቶም እንዳለመንዋ ከለዉ ምስ ነብሳ'ያ ትዛረብ ነይራ። ድሕሪ ክንደይ ሓሳባት ክነግሮም ኣለኒ ኢላ ንኽትነግሮም ወሰነት። ባባ ኢላ ሽም ግርማይ ኣቦኣ ምስ ጸውዐት ንብዓት ሰዓራ። ኣቦን ኣዱን ንንብዓታ ክሕንስሱ ኣጆኺ እዛ ጓለይ ምስ በልዋ ራሄል ንብዓታ እናሓንሰሰት ባባ ማማ ኣነ ካብ ዓንዶም ጥንስቲ እየ ዘለኹ ኢላ ነቲ ዘረባ ካብ ኣፋ ከተውጽኣ ሰብኣይን ሰበይትን ሰንቢዶም ዘረባ ራሄል ጓሎም ምእማን ኣጸገሞም። ኣቶ ግርማይ፣ እዋእ ራሄል እንታይ ክትዛረቢ ዘለኺ? ኢሉ ምስ ሓተታ፣ ወይዘሮ ረዛን ድማ መልሲ ከይሰምዐት ተሃዊኻ፣ ራሄል፣ ራሄል፣ ከመይ ከመይ እዩ እዚ ዘረባ? ብልብኺ ዲኺ ትዛረቢ ዘለኺ? በለታ። ራሄል ብናይ ክልቲኦም ዘረባ ወለዳ ተዳሂላ ብርእሳ ምልክት እወ እናነቕነቐት እወ በለቶም። ኣቶ ግርማይ ገጹ ብሓንሳብ ጸማልያ ተኸዲኑ ብሕርቃን ጣዕ ክብል እንዳደለየ፣ ከምዛ ከቀባጥረላ ዘይጸንሐ ብሓንሳብ ዘረብኡ ቅይር ኣቢሉ፣ መመልከቲቶ ኢዱ ናብ ገጻ እናመልከተ ብዓውታ ዘለዎ ድምጺ፣ ራሄል፣ ዓንዶምስ ነብስኺ ደፊሩ እዩ ካብዚ ገዛ ተሰዊሩ ዘሎ? ኢሉ ምስ ሓተታ፣ ራሄል ሕጂ እውን ብፍርሕን ብራዕድን ኣብ ጽፍራ ክትኣቱ እናደለየት ቃል ከየምለቖት ብርእሳ እንዳነቕነቐት እወ በለቶ። ክልቲኦም ሰብኣይን ሰበይትን ነንሕድሕዶም ተመሊሶም ናይ ዓንዶም ኣካይዳኡ ካብቲ ገዛ ዘከሩ። ዓንዶም ብሰላም ከም ዝወጸ፣ ራሄል ድማ ከፋንወየ ኢላ ምስኡ ከም ዝኸደት ዘከሩ። ሽዑ ኣቶ ግርማይ ብድልየታን ብፍታዋን ከም ዝገበረቶ ብርግጽ ከረጋገጹ ከኣሉ። እቲ ሓቂ ካብ ኣፋ ንኽረኽቦ ኢሉ ግን የዒንቱ እናፋጠጠ ከምዚ ክብል ሓተታ። ብሓይሊ ድዩ ደፊርኪ ወይስ ብፍታውኪ እዩ? መዓስ እዩ ኸ እቲ መዓልቲ? ኢሉ ሓተታ። ራሄል ነብሳ ቅጥቅጥ እናበለ ብፍታወይ እንተ ኢላቶ እንታይ ከም ዝገብርዋ ጽቡቕ ጌራ ስለ ትፈልጥ ነብሳ ንኽተውጽእ። ብሓይሊ እዩ ደፊርኒ። ደሓር ግን ኣነ ምሳኺ ክነብር ስለ ዝደለኹ ከምኡ ገይረ፣ በጃኺ ንባባ ግርማይ ኣይትንገርለይ ስለ ዝበለኒ እየ ክሳብ ሕጂ ከይነገርኩኹም ጸኒሐ። በለቶም። ወይዘሮ ረዛን ውሽጣ ሕርር ኢላ ኣብ መንጎ ዘረባኣ ኣትያ፣ ሓመድኪ ዕደ፣ ኣንቲ ድርባይ፣ ነብስኺ ዝኣክል ደፊርክስ ምሳኺ ክነብር ስለ ዝደለኹ ኢሉ ክጥብረኪ? ምሳኺ ክነብር እንተዝደሊ ብወግዒ ዘይሓተና። መዓስ ኢኸ? ኢላ ነቲ ሕቶ ናይ ግርማይ መሊሳ ደገመቶ። ራሄል ኩሉ ትዛረቦ ዘላ ነብሳ ከተውጽእ ኢላ እያ እምበር እቲ ሓቂ ኣይኮነትን ትነግሮም ዘላ። ንዓንዶም ድማ ኣይ ብኢዱ ኣይ ብእግሩ እያ ትጸልሞ ዘላ። እቲ ናብ ጥምቀት ዝፋን ሓፍተይ ኢልኩም ንደንጎሎ ዝኸድኩምሉ መዓልቲ እዩ። ምሸት ኣብ መደቀሲየይ መጺኡ ዓሚጽኒ። ኢላ ኣልዕል ኣቢላ ነብሳ ሓራ ንኸተውጽእ ንዓንዶም ኣጸለመቶ። ኣቦኣ ኣቶ ግርማይ ግን እቲ ናይ ወዲ ነገር ኩሉ ስለ ዝርድኦ ዓንዶም ባዕሉ ዓሚጽዋ ክሳብ ሕጂ ባዕሎም ክሳብ ዘላፋለፍዋ ከይነገረቶ ክትጸንሕ ከም ዘይትኽእል ኣጸቢቑ ተረዲእዎ ብድልየታ ከም ዝሃበቶ እዩ ኣብ ርእሱ ተረዲእዎ። እቲ ኩሉ ትነግሮም ዘላ ሓስያ ምዃና ካብ ቃላታ እዩ ቆሊብዎ። ኣዲኣ ወይዘሮ ረዛን ግን ልክዕ ምስኣ እያ ትንህርን ትቑንዘን ነይራ። ዘረባኣ ሰሚዓ ንዓንዶም፣ ወይ ዝበዓለገ፣ ክንዲ ዘኾለስናዮስ እምበኣር ኢድና ነኺስና። እናበለት መርገምን ጸርፍን ሓሓዊሳ ንዓንዶም ተሳሃለቶ። ሓላፍን መርማርን ናይ ዓዲ ለገስ ብመልሲ ናይቲ ሓላፊ እንዳ 13 ተገሪሙ፣ ንዓንዶም ካልኣይ ግዜ ካብቲ መኽዘን ተኣሲርዎ ዝነበረ ጸዊዑ፣ ነቲ ሓቂ ንምርግጋጽ ዳግማይ ኣብቲ ኩርሲ ኮፍ ኣቢሉ ክሓቶ ጀመረ። መልሲ ናይ ዓንዶም ድማ ዘይትቕየር ሓንቲ እያ ነይራ። በቃ ኣነ ብልክዕ በይነይ ክሰግር ኢለ ናብቲ ድፋዕ እየ ከይደ። ሃንደበት ደው በል ምስ በሉኒ ድማ ብስንባደ ሃዲመ። ብጥይት ተኩሶም ድማ እግረይ ሃሪሞም ሒዞምኒ። ናብ ቦታኦም ወሲዶም ሓደ ለይቲ ምስ የሕደሩና፣ ምስቶም ኣብኡ ተኣሲሮም ዝጸንሑ መኪና ጽዒኖም ናብዚ ኣምጺኦምኒ። ኢሉ እታ ናይ ቀደም መልሲ መለሰሉ። እቲ መርማሪ ብመልሲ ዓንዶም ዓጊቡ፣ ከም ሳምሳሪ ዘይኮነ ከም ኖርማል ተሳጋራይ ገይሩ ወረቐቱ ንመንደፈራ ጸጸር ዝበሃል እሱር ቤት የሕለፎ። ንዓንዶም ድማ ኪድ ኢሉ ናብ ቦትኡ ምስ ተመልሰ፣ መሬት ዓሪቡ ክወግሕ ምስ ተቓረበ፣ ንኹሎም ነቶም እሱራት ትወስድ መኪና ኣዳልዮም፣ ኣዋልዶምን ኣወዳኣቶምን ሓንቲ ፌሮ ንኽልተ ሰብ ሓሓደ ኢዶም ኣሲሮም መኪና ጽዒኖም፣ ሰብ ከይተስአ ለማናይ ከይሓርአ ብጊሓቱ ንመንደፈራ ክወስድዎም መኪናኦም ኣበገሱ። እታ መኪና ከም ገለ ቀስ እንተኢላ ነጢሮም ንኸይሃድሙ ብዝብል ሓሳብ ንፋስ ዘየለ ብናህሪ ናይቲ መኪና ንፋስ ፈለውለው እንዳበሎም ብቕልጡፍ ብማእኸል ከተማ መንደፈራ ሰንጢቖም ናብታ ክንደይ እሱራት ዘስካሕከሐት ጸጸር ትበሃል ቤት ማእሰርቲ ወሰድዎም። ልክዕ ኣብቲ ካንሸሎ እትው ምስ በሉ ብኽልተ ጫፋት ፊት ንፊት ዝጠማማታ ክልተ ኮንቲነራት፣ ሓንቲ መዳጓኒ ናይ ደቂ ኣንስትዮ፣ ሓንቲ ድማ መዳጓኒ ናይ ደቂ ተባዕትዮ ብእሱራት ዓቕለን ጸቢብወን ጸንሐኦም። ዓንዶም እቲ ቁስሉ ናይ እግሩ ጌና ኣይሓወየሉን። እታ ናይ ኣፍ ልቡ ብሓይሊ ኣምላኽ እንተነቐጸትሉ፣ እታ ናይ እግሩ ግን ጌና ብቓንዛ እናተለለወ ይሕንክስ እዩ ዘሎ። ናብቲ መኽዘን ኮንቲነር ኮብኪቦም እናእተውዎም ከለዉ፣ ጠጠው ኢሉ ዝዕዘቦም ዝነበረ ሓላፊ ናይቲ ጸጸር ንዓንዶም ክሕንክስ ምስ ረኣዮ፣ ነቶም ዝኽኩብዎም ዝነበሩ ኣባላት ኣትርፍዎ ነቲ ሓንካስ ኢሉ ንዓንዶም ጸውዖ። ዓንዶም ድማ ሓንከስ እናበለ ናብቲ ሓላፊ ጽግዕ ምስ በለ፣ እቲ ሓላፊ ድማ ጨካን ናይ ሰብ ፍጥረት ዘይተዋህቦ ሓደ ብድዐኛ እዩ ነይሩ። ንዓንዶም ድማ ናይ ንዕቐት ኣጠማምታ እናጠመተ ኣብቲ መሬት በጥ በል በሎ። ዓንዶም ድማ ዘረባኡ ንኸኽብር ኣብቲ መሬት በጥ ምስ በለ፣ እንታይ ኮንካ ትሕንክስ ኣለኻ? ኢሉ ሓንቲ ተራር ሕቶ ሓተቶ። ዓንዶም ዝኾነ ሃሪምኒ ኢሉ ከመኽኒ ይደሊ ነይሩ እዩ። እቲ ማህረምቱ ግን ፍሉጥ እዩ ነይሩ። እስከ ርእየኒ ኢሉ ከየርእዮ እሞ፣ ንምንታይ ትሕሱ ኢሉ ካልእ ዋጢጥ ንኸይመጾ ፈሪሑ፣ ሃሪሞምኒ ኢሉ ነገሮ። ብድሕሪኡ እቲ ጨካን ዘረባኡ ቀጸለ። እንታይ ምስ ገበርካ? ክትሃድም ምስ ፈተንካ ድዩ? ኢሉ ዳግም ሓተቶ። ዓንዶም ዝብሎ ኣይነበሮን። ነቲ ዝሓቶ ሕቶ ባዕሉ ስለ ዝመለሶ ብርእሱ እወ ኢሉ ምስ ነቕነቐሉ፣ እቲ ሓላፊ ድማ ሃንደበት ሓረቐ። ንምንታይ ቀኒዕኻ ዘይትዛረብ? ኢሉ ኣብ ርእሱ ረገጾ። ዓንዶም ነዚ ነገር ክጻወሮ ኣይከኣለን። ትርር ኢሉ፣ ይምልሰልካ ምሽ ኣለኹ? በሎ። እቲ ሓላፊ ኣብቲ ቤት ማእሰርቲ ሓደ ሰብ ደፊሩ ተዛሪብዎ ወይ መሊስሉ ዘይፈልጥ፣ ዓንዶም ክደፍሮ ብምኽኣሉ እናተገረመ፣ እንታይ ኢልካ? ኢሉ ደጊሙ ኣብ ሕቖ ይኹን ኣብ ርእሱ ርግጽግጽ ኣበሎ እሞ፣ ዓንዶም ድማ ምስ ቀንዝኡ ሓንቲ ቃል ኣየውጽእን። ኣስናኑ ነኺሱ ዓውታ ዘለዎ ድምጺ ገይሩ፣ ኣህ! ኣህ! ጥራይ እዩ ዝብል ነይሩ። ሃብቶም ምስቶም ብጾቱን ምስቶም ኣብኡ ዝጸንሑ እሱራትን በቲ ንፋስ መእተዊ ኢሉ ዝተቐደደ መስኮት ናይቲ ኮንቲነር እንዳተቐልቀሉ ንዓንዶም ርእዮሞ፣ ከብዶም ከምዛ ጸባ ዝመልአ ሓምሓም ብድንጋጸ ዝኣክል ክሕቆን ጀመረ። ሃብቶም ድማ ኣብ ማእከሎም ኣትዩ የእዳዉ ንኽሳዱ እናየሕለፈ፣ እዋይ ኣነ ሓወይ፣ ስቓይ ዶ በርቲዕካ፣ ጸገማት ዶ ተደራሪብካ እንዳበለ ብቑዘማ ንኹሎም ነቶም እሱራት ርእሶም ምስ ቃላት ከም ዝእሰሩ ገይሮም ምስ ኣምላኽ ክዛረቡ ጀመረ። ኣታ ኣምላኽ ኣቦይ፣ እዛ ምድሪ ከመይ ኢላ እያ ንውጽዓት ዘይትኸውን? ኮይንዋ ድዩ እዚ ስቓይና ካባና ምርሓቕ ኣብዩ? ኣታ ኣምላኽ፣ ንዓና እውን ንውጽዓት ደቂ ኣዒንትኻ ቃሕ ኣብለልና። እዛ ምድሪ ኣብ ክልተ ተጎጂላ ንዓና ቦታ ስኢናትልና። ደቂ ሃፍታማትን ደቂ ሓለፍትን፣ ደቂ ድኻታትን ደቂ ዕርቃናትን ኢላ ንኽልቴና ብኽልተ ዓይኒ ከም ትርእየና ኮይና። እቶም ደቂ ሓለፍትን ደቂ ሃፍታማትን ኣብ ማሞቕ ገዛኦም ይስሕቑ፣ ይዕንድሩና ኣለዉ። ንሕና ደቂ ድኻታት፣ ደቂ ዕሩቓት ድማ ኣብ ፈቐዶ እስር ቤት ብኸማና ደቂ 9 ወርሒ ክሳድና እናተረገጽና ብቓንዛን እህህታን ንነብር ኣለና። ንምንታይ ግን? ንምንታይ ስቕ ኢልካ ትርእየና ኣለኻ? ጎይታየ፣ ረኣየና እሞ ንኹላትና እንታይ ንመስል ኣለና? ረኣየና እሞ ነዚ ውጹዕ ሓወይ እንታይ ይገብርዎ ኣለዉ? ኦ ጎይታየ፣ ኣነ ከምዚ ኢለ ብድፍረት ክዛረበካ ኣይግብኣንን እዩ። ግን ቃንዛ ውሽጥና ብደቂ ሃገርና ግፍዒ ምስ በዝሐና ከይፈተና ክንዛረብ ተደፋፊእና ኢሉ ነዚ ንኽበኣሶ ቁሩብ ተሪፍዎ ጸኒሑ ከም ብሓድሽ ካብ ስምዒት ወጺኡ እንዳነብዐ ድማ ይቕረታ ክሓቶ ጀመረ። ይቕረ በለለይ ጎይታ፣ ንስኻ ለዋህ፣ ሓዳግ፣ ፈቃር፣ ርህሩህ ስለ ዝኾንካ እየ። ከም ዘይትቕየመለይ፣ ከም ዘይትሕዘለይ ፈሊጠ እየ እውን ከምዚ ኢለ ክዛረበካ ጸኒሐ። ሕጂ ግን ይቕረ በለለይ" ኢሉ ኣብ ማእከሎም ኣትዩ፣ ኣብራኹ ዓጺፉ፣ ግንባሩ ናብ መሬት ደፊኡ፣ ንብዓቱ ከዓወ። እቶም እሱራት ተስፋ ቆሪጾም እንከለዉ፣ ከጸናንዕዎ፣ ተስፋ ክህብዎን ስለ ዝነበሮም፣ "ኣጆኻ!" እናበሉ ተስእዎ። እቲ ጨካን ሓላፊ ነቶም ኣባላት ጸዊዑ ንዓንዶም ክልተ እግሩን ክልተ ኣእዳዉን ኣሲሮም፣ ኣብ መንጎ ዕርፊ ዕንጨይቲ የእትዮም፣ ንሰማይ እናጠመተ ኣብ ጸሓይ ጠልጠል ንኸበልዎ ኣዘዞም። እቶም ብዛዕባ ከምኦም ፍጡር ምዃኑ ዘይርድኦም፣ ካብ መራሒኦም ሰዓቢኦም ድዮም ዝበሃሉ፣ ድንጋጸ ዘይብሉ ንዓንዶም ቁስሉ ጎዲኦም ኡይ እናበለ ኣሲሮም ጠልጠል ኣበልዎ። ሙሉእ መዓልቲ ድማ እኽለ ማይ ከይለኸፈ ኣብ ጥራሕ ከብዱ ብቃንዛ እንዳተለለወ ተኣሲሩ ተወዓለ። እቲ ሓላፊ ከምኡ ገይሮም ክቐጽዑ ከለዉ ፍሉይ ሓጎስ እዩ ዝስምዖ ነይሩ። ብፍላይ ኣብ ርእሲ ዓንዶም ፍሉይ ጭካነ እዩ ዘርኢ ነይሩ። በቲ ዘይጠቅም ኣፍ ኣፉ ዝተመላለሶ ንዓንዶም ክቐትሎ ከማን ኣይጸልእን እዩ። እቲ ምንታይ ኣብቲ ዘለዎ ቦታ ብሕልፍነቱ ንጉስ ኮይኑ እዩ ዝስምዖ ነይሩ። ንዓንዶም እግሩ እትው ከይበለ ድማ ብሕማቕ ዓይኒ እናጠመተ መሬት ምስ ዓረበ ኣብታ ዘላቶ ቦታ ፈቲሖም ንቁጽባን ምስ ጽሩይ ዝኾነ ንፈውሲ ማሕላ ሓንቲ ዓደስ ዘይብላ መረቕ ማይ ዓደስ ብውዑይ ሃብዎ። ዓንዶም ክቱር ጥሜት ስለ ዝነበሮ ሃርጎምጎም እናበለ እዩ በሊዕዎ። በሊዑ ምስ ወደአ ድማ ናብቲ ኮንቲነር ኮብኪቦም የእተውዎ። ሃፍቶም ዓንዶም ክመጽእ ምስ ረኣዮ ኣብ ኣፍ እቲ ማዕጾ ኮይኑ ተቐቢልዎ። ዓንዶም ምስቲ ዝወዓሎ ጸሓይን ረስንን ርእሱ ጽርውርው ክብሎ ጀመረ። ኩላቶም እቶም እሱራት ኣይኮነን ንመደቀሲ ዝኸውን ቦታ ኩርም ኢልካ ኮፍ መበሊ ዘይነበራ ኮንቲነር ንዓንዶም ደንጊጾምሉ ጸጸግዖም ሒዞም መደቀሲ ዝኸውን ቦታ ፈለይሉ። ዓንዶም ድማ ቅድሚ ምድቃሱ ከምዚ ክብል ጀመረ። ስዱይ እስክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለኒ ውሽጥኺ ኣሎ ጻዕዳኺ በላሊ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣት ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂርኪ እቲ መርዓት በቒቕኪ እምብዛ ውራይኪ ተሓምዩ ከሊእክዮ ላዛ ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶኑ እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ።